ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃይ ሬድዮ እዩ። ኣብ ዝሓለፈ ግዜ ዝተፈላለየ መደባት ክትከታተሉ ጸኒሕኩም ኣለኹም። ሎሚ ድማ ሓንቲ ሓጻር ዲያሪ ሒዘልኩም መጺአ ኣለኹ። ምሳይ ክትጸንሑ ብኽብሪ ዕድመኩም። ሰናይ ምክትታል። ዲያሪ፣ ከመይ ቀኒኺ? ሎሚ ደኣ ብየማናይ ዲኻ ተሲኻ ትብልኒ ትህልዊ። ነዊሕ ዓመታት መዓልታዊ ውዕለተይ የዘንትወልኪ ነይረ። ልንቅነ ግን ስቕ መሪጸ። ኣይሐንጠትኩን ቀንየ። ኣጼመኪ ምሽ? ደሓን፣ ናይ ኩሉ ውህሉል ገይረ ሎሚ ከውግዓኪ እየ። እንታይ ደ ከዕልለኪ ደልየ ዲያሬ? ናይ ይኣክል መልእኽቲ እንድየ ከመሓላልፍ ደልየስ፣ እንታይ ከም ዝብል ከኣ ጠፊኡኒ። ኖ፣ ኖ፣ ኖ። ብዙሕ ዝብሎ እኮ ኣለኒ። ግን ኣየናይ ኸ ዝዓበየ? በደልቲ ናይዛ ቅድስቲ መሬት ብዙሓት ስለ ዝኾኑ፣ ንመን እየ ይኣክል ክብሎ ተሓሳሲብኒ። እዚ ጉዳይ ከም ኩሉ ሰብ ኣይኮንኩን ክርእዮ ዘለኒ። ጸሓፊ ስለ ዝኾንኩ፣ ነታ ዝለገበትኒ ኮይነያ ደይኮንኩዋን ብዘየገድስ ስነ ጥበባዊ ትብል ሽም ከምቲ ህዝቢ ዝጽበየኒ፣ ህዝቢ ዝፈትወን ቃላት ኣይኮንኩን ክዛረብ ዘለኒ። ዝተራየኒ እየ ክብል። ዲያሬ፣ ኣነ እንኳዕ ኤርትራዊ ኾንኩ። ብኤርትራውነተይ ሓንቲ መዓልቲ እውን ትኹን ሓፊረን ተጣዒሰን ኣይፈልጥን እየ። እቲ ምንታይሲ፣ ሕብርና ብዙሕ ስለ ዝኾነ፣ ካብ ብዙሕ ዝተቓመመ ሕብሪ ዝወጻና ህዝቢ ከም ምዃንና መጠን፣ ንነብሮን ነኽብሮን ባህልን ልምድን እምነትን ዘለና ህዝቢ ስለ ዝኾንና፣ እምበረ መጠን እየ ብመንነተይ ዝኾርዕ። መንነተይ ክብረተይ እምበር መጃሃርየይ ኣይኮነን። ዲያሪ፣ ሎሚ ሎሚ ግን ሃገረይ ኣዝየ ስለ ዘፍቅራ ድየ እንዳሰሳዕኹስ፣ ሕልሚ እቶም ቁርሶሳት እዩ ዝግበር ዘሎ መዓልታዊ እንዳገደደ ዝኸይድ ፍጻመታት እዕዘብ ኣለኹ። ኩሉ ኤርትራዊ ከብዱ ሓቒፉ እዩ ዝሓድር ዘሎ። እንተ ኣነ እሞ፣ ነታ ናተይ ዝበልክዋ ዓደይ፣ ኣምላኽ ናትካ ውህብቶ እያ ዝበለኒ ኮይኑ ስለ ዝስምዓኒ፣ ከም ዘይትኸይድ ኣዳዕዲዐ ይኣምን እየ። ወላ ስቕ ይበል እምበር፣ ዕሕ ዝብል መንእሰይ ከም ዘለዋ ብኽልተ ኢደይ ዝጠቕዓሉ ሓቂ እዩ። ብገለ ክፋል ከኣ እባ ፍርሕ ፍርሕ ይብል። እቲ ናይ ትማሊ ነበረ ኢለ ዝምክሓሉ ውፉይ፣ ግንባሩ ንሃገሩ፣ ንህዝቡ፣ ንመጻኢ ወለዶ ኢሉ ህይወቱ ዝኸፍል መንእሰይ ኣብዚ ግዜ ይህሉ ዶ ይኸውን ይብል። ጉዕዞ 29 ዓመት ቁሩብ ድኽም ዝበለ፣ ኣብ ትምክሕቲ ዝኣምን፣ ኣብ ዕንክሊል ዝነብር መንእሰይ ከም ዘፍረየ ተተዛረብኩስ፣ ዲያሪ፣ ትቕየምኒ ዲኺ? እቶም መንእሰያት እኮ ምርር ይብሎም እምበር ነብሶም ስለ ዝፈልጥዋ ክቕበሉኒ እዮም። መራሕትና ብርእሶም ከም ንሓስብ፣ ብልሳኖም ከም ንዛረብ፣ ኣብ ሕልሞም ከም እንነብር ስለ ዝገበሩና ኢና መስለኒ። ነዛ ንነብስና ዋላ እኮ ቁሩብ ዘይንሓልየላ፣ ንሞት ከማን ንመርጸላ ዘለና። ኣንቲ ዲያሬ፣ እንታይ እባ ገይረኪ? ግደፍኒ እንዶ! ኩሉ ሞት ኮለደ ደኣ፣ ካብቲ ክትሞቶ ትኽእል ካልእ ዝመረረ ሞት ትመርጽ ኢኻ። እስከ ንገርኒ፣ ኤርትራዊ ኣበይ ሃገር እዩ ዘየለ? መዓስ መዓልቲ ኢኸ ከይመተ ዝሓደረ? ኣብ ውሑስ ቦታ ተኸደ ይቕተል፣ ኣብ ምድረ በዳ ተኸደ ኣካሉ ይሽየጥ፣ ኣብ ባሕሪ ተኸደ ድራር ዓሳ ይኸውን። ግደፍኒ እንዶ በጃኺ። ካብኡ ዝገደደ ኣበይ ከ ህይወት ኣሕልፍ ኣሎ? ክጠቕሶ ዶ? እንዳ ሽሻን እንዳ መስተን ትዓርብ ዘላ ንእስነት ከ ደኣ ናበይ ክገድፋ? ኣህ፣ ሓደ ግዜ ምስ ኣኮይ ዓሚቕ ዕላል ሒዝና ብዛዕባ ሃገር ነውግዕ ነበርና። ኣኮይ ተጋዳላይ ስለ ዝኾነ ታሪኽ ገድሊ ዘዘንትወለይ ነይሩ። ወዲ 10 ዓመት ከሎ እዩ ናብ ሰውራ ተጸንቢሩ። ኣብ ቤት ትምህርቲ ሰውራ ጽቡቕ ትምህርቱ ስለ ዝተኸታተለ ታሪኽ ኤርትራ ጽቡቕ ገይሩ እዩ ሸምዲድዎ። ኪኖቲ ኣማጻጽኣ ኤርትራ ዘዘንትወለይ ዛንታ ሃገረይ፣ ዛንታቶም ምዑታት፣ ውፉያት፣ ብዘይካ ንመጻኢ ወለዶ እምበር ንነብሶም ምንባር ዘይሃርፉ፣ ኩሉ ድሌታቶም ረጊጾም ዝኸዱ ናይቲ ግዜ ወለዶታት ተጋደልቲ ህዝባዊ ግንባር ከዘንትወለይ ከሎ ተመሲጠ፣ ልክዕ ፊልም ይርኢ ከም ዘለኹ፣ ነቲ ብደቂቕ ዘዘንትወለይ ዝነበረ ኲናት እንዳሰኣልኩ፣ "ኩስቶ ተሰዊእና" ክብለኒ ከሎ እንዳነባዕኹ፣ "ከምዚ ጌርና ተዓዊትና" ክብለኒ ከሎ ድማ ፍሽኽ እንዳበልኩ፣ ቀጻሊ እየን ዛንታ ተጋደልቲ ዝሰምዖን ዘስተማቕሮን ዝነበርኩ። ኣይትሓዝለይ እምበር ዲያሬ፣ እቲ ዘይድገም ታሪኽ በቶም ዘይድገሙ ተጋደልቲ ክሰምዖን ክነብሮን ደስ እዩ ዝብለኒ። ወረ ንኹሉ ግዜ ከዘንትወሉ እየ ዝደሊ። ኣኮይ እንታይ ኢሉኒ መሲልኪ? ቀዳማይ ሓታቲ ኣነ እንድየ ነይረ። ስማዕኒ እንደኮይ፣ ህይወት ኢኹም ሒዝኩም፣ ስድራ ኣለውኹም፣ ከመይ ጌርኩም ግን ንሞት ዘይትፈርሕዋ፧ ዝመለሰለይ መልሲ ኣይርስዖን እየ። ኣይትዓሽዉ፣ ዕላማ ከቢድ እዩ። ህዝባዊ ግንባር ድማ እቲ ክንኮኖን ክንገብሮን ክንሓስቦን ዝግበአናን ዘለናን ጽቡቕ ገይሩ እዩ ኣትሒዝና በለኒ። ኣሃ፣ ኣብቲ ግዜ እኮ ተራ ዘረባ እየ ሰሚዐዮ። ነብሰይ ምስ ፈለጥኩ ክሓስብ ምስ ጀመርኩ ግን፣ ለካ ንሕናስ ውጽኢት ኣተሓሳስባ ናይቶም ዝመርሑና ዝነበሩ ኢና በልኩ። ምኽንያቱ ኤርትራዊ ተባሂሉ ዘየድሊ ስእሊ ክወሃቦ እንከሎ፣ ልዕሊ ኩሉ ነብሳ ከቐምጣ ከሎ ንነብሰይ ዘኪረያ። ኩሉ ዝተሰርሐ ፊልምታትናን ደርፍታትናን እውን ዝክር የብሎ። ካብ ክውንነት ወጻኢ ኣብ ናይ በይንና ዓለም ከም ንነብር፣ ብጽልኢ ከም ንንደቕ እዩ ገይርና። እታ ዓለም ግን ካልእ ጸኒሓትና። ሽዑ ኣንፈትና ኣጥፊእና። ዓወንወን ክንብል ጀሚርና። ፍልልያት ሓሳብና ከማን ክንጸሮ ኣይከኣልና። ስለዚ ኢና ድማ ተኣኪብና ኣብ ሳልስቲ ፋሕ ንብል። መፍቶ መፍለስ ድማ ንኸውን። ሓንቲ መዓልቲ ተሰማሚዕና ጭቡጥ ነገር ኣይነምጽን። ንሓንቲ ዘረባ 10 መዓልቲ ኮለል ንብለላ። እዚኦም ኮይንና እቶም ወለዶ። እዚ ዘሎ ወለዶ ዘለዎ ባህርያትን ክርእዮን ክሓስቦን ከለኹ ኣበየናይ ቦታ ከም ዘቐምጦ እዩ ዝሕርብተኒ። በቲ ካብ ሞት ክሃድም ክትርእዮ ጸኒሕኻ፣ በቲ ድማ ንሞት ዕጅብ ከይበሎ ይጎያ። ሰብ ይጥሕል ይመውት ኣሎ እንዳበልካዮ ነታ ሞት ይመርጻ። መጻኢኡ ስለ ዘየገድሶ ፈራሕ ኣይኮነን። ዓሻ ድፍረት እዩ ዘለዎ። መንነቱ ጥፊኡ ኣብ ዕንክሊል ህይወት እዩ ኣትዩ። ድምዙዝ ወለዶ፣ ፈራሕ ወለዶ እንዳተባህለ እውን ስም ወጺዎ። ግን እዚ ወለዶ እዚ ደኣ ናይ መን ውጽኢት እዩ? ውጽኢት ናይቶም ድኹም ወለዶ ዝብልዎ ዘሎ ወለድቱ ዶ ኣይኮነን እዩ? እቲ ኸማን ቆርበቱ ብርሑሱ፣ ሓንጎሉ ብንእሱ እንከሎ፣ እቲ ጌጋ ከም ጌጋ፣ እቲ ጽቡቕ ድማ ጽቡቕ ከም ዘለዎ እንተዝምህርዎ ዶ ከምዚ ምኾነ? ካብ ክውንነት ርሒቑ፣ ብጽልኣት መንነት ተሰኒፉ ዝነብር ዘሎ መንእሰይ የሕስበኒ። በቲ ሓደ ድማ ናይዚ ወለዶ ኣባል ምዃነይን ነብሰይ ይድንግጸላ። ዲያሪየይ፣ እንታይ ይብለኪ ከም ዘለኹ ትርድእኒ ዶ ኣለኺ? እዚ ኩሉ ተደሪብኒ እኮ ንጹር ሓሳብ ስኢነ ስቕ መሪጸ ዝበልኩኺ። ሕዝኒ እሞ፣ ኣብ ኩሉ ከተማታት ዓለም ኤርትራውያን ኣለዉ። ካብ ሓዎም እዮም ቢዝነስ ዝገብሩ። ናይ ሎሚ ቢዝነስ ከኣ ከመይ ገይሩ ክጠፍኣኪ እሞ? እቲ ስርቂ እኮ ቢዝነስ ተባሂሉ ዘሎ። ቀንዲ ዘሕዝነኒ ኸ ናይዞም መንእሰያትና እዩ። ዝኾነት ጓል ሽሻ ምስሓብ ምስ መስተን ሽጋራን ምውዓል ከም ሕርፍና ክትቆጽሮ ጀሚራ። ዝኾነ ወዲ ድማ ነቲ ሕማቕ ነገር ከም ስብእነት ክሓስቦ ጀሚሩ። እቲ ወዲ ኤርትራዊት ጓል ከም ዝጸልእ ይዛረብ። እታ ጓል ድማ ኤርትራውያን ከም ዘይትፈቱ፣ ከም ዝሓምይዋን ከም ዘውሪላን ትዛረብ። ሕቖን ከብድን ኢና እኮ ኮይና። እቶም ሰብ ዝና ድማ ዛንታ መሳኪን ኣሕዋቶም የጸልምቱ። ሽዑ ነዚ ኩሉ ጉድለታት ርኢኻ ኣየናይ መንእሰይ ናይ ጽባሕ ኤርትራ ክነብራ ትብል። ይኣክል ዕሽነት ክትብል ከኣ ትግደድ። እንተ እቲ ብዓቢኡ እኮ ይኣክል ኢልካ እውን ዝእረም ኣይኮነን። እንተ እቶም ዓቕመይ ዝኾንኩም መንእሰያት ኣሕዋተይ ግን ይኣኽለኩም። በቃ ሰብ ኩኑ። ነታ ጽባሕ እንነብራ ኤርትራ ሕማቕ ልምዲ ሒዝናላ ኣይንኺድ። ካሊእ ይትረፍ እሞ ንነብስና እንዶ ንኹን። ይኣኽለና ዕብዳን፣ ይኣኽለና ጽላለ። ሃገርና ንፍቶ፣ መንነትና ነፍቅር፣ ባህልና ነኽብር። ሃገርና ትደልዮ መስዋእቲ ክንገብር ድልዋት ንኹን። መሳርሒ ዓዋናት ፖለቲከኛታት ኣይንኹን። ንህዝብና ንንገረሉ፣ ንዝመጽእ ወለዶ ንሕሰበሉ። ኣንታ ብዓቢኻ ግን ደሓን። እቲ ታሪኽ ናይዛ ዓለም ልዕሌና ንስኻ ትፈልጦ። ኣየናይ ሓያል እሞ ዝነበረ? ዝሰራሕኻዮ ቅያ ምድምሳስካ ግን ብዘይካ ንስኻ መን እሞ ከይሓዝነልካ? ንሓደ ሰብ ዶ መሲሉኪ ዲያሪየይ? ንኹሎም ታሪኾም ዝደምሰሱ ጀጋኑ እየ ዝዛረቦም ዘለኹ። ብሰንኪ ዝገብርዎ ዘለዉ ጉድለታቶም እታ ሓንትን ንምክሓላን ዝነበርና ታሪኽና ክህስስዋ ጀሚሮም ኣለዉ። ዓለም ታሪኽ ኣይተንብር። ዝነብር ህይወትን ስልጣንን የለን ብዘይካ ሰረት ኩሉ ነገር ዝኾነ ህዝቢ። ኣብዚ ዓለም ምርጫኻ እዩ። ንገንዘብን ሽመትን እንተ ኣሚንካ ዓሻ ኢኻ። ንትሓልፍ ህይወትካ ብጥዑም ታሪኽ እንተወሪቕካያ ግን ለባም ኢኻ፣ ነባሪ ኢኻ፣ ክትነብር ኢኻ። ዲያሪየይ፣ ነዞም ኣሕዋተይ፣ ነዞም መዛነይ ግን እንታይ ምበልክዎም መሲልኪ? እቶም ኣብ ጉዕዞ ህይወቶም መሻርፎም ዝወድኡ ክእለዩ እዮም። መንእሰይ ግን ንስኻ ኢኻ ነባሪ እሞ ዘናብረካ ስንቂ ሕዝ። ፍልጠት ቅሰም። ዓወንወን ገዲፍካ ዓይንኻ ቋሕ ኣብሎ። ትም ኢልካ ኣፍካ ዝሃበካ ኣይትዛረብ። ሚዛናዊ ኾንካ ኣብ ሚዛን ዘለዎም ሓሳባት ኣትክል። ከም ንፋስ ምስ ዝበዝሑ ዕንክሊል ኣይትበል። ስምዒታዊ ኣይትኹን። ርግኣት ዘለዎ ህይወት ምራሕ። ዓበይቲ ጉዳያትካ ፍለጦም። ዓበይቲ ጉዳያት ገዲፍካ ግን ኣብ ንኣሽቱ ነገራት ኮለል ኣይትበል። ምዕባለን ለውጢ ህይወትካ ተጠቀመሉ። ኣብ ክፍኣትን ተንኮልን ግዜኻ ኣይተባኽን። ዓለም ከይተደናግረካ እንታ ውለደይ። ሎምን ጽባሕን ዝቕርበልካ ጸጋ በበይኑ እዩ። ሕጂ ኣለኹ እንተኢልካ፣ ጽባሕ ግን ክተማዕድዋ ኢኻ። ብዓብዩ እውን ካብዛ ዓለም ክትእለ ኢኻ። እቶም ለቢምና ዝበሉኻ ከም ኮምፒውተር እዮም ዘጥፍኡኻን ዝውልዑኻን ዘለዉ። ኣብ ድሩት ድራማ ትዋሳእ ከይትህሉ ኣስተውዕል። ከም ዝኣኸለካ ነጊርካ እኹል ኣይኮነን። ነቲ ካብ ብንእሽተኻ፣ ካብ ንእስነትካ ኣብ ርእስኻ ዘእተውልካ ቫይረስ ኣሊኻ፣ ካብ ሎሚ ንስኻ ክትከውን ፈትን። ዓይንኻ ቋሕ ኣቢልካ፣ ከምቶም ቅድሜኻ ዝነብሩ ወለዶን ድሕሬኻ ዘለዉ ወለዶ ሕሰበሎም። ኤርትራውነት ማለት ኣብዛ ዓለም ባርያ ሃፍታማት፣ ከዳሚ ምዕቡላት ከይከውን ስሙ፣ እታ መሬቱ ኣጽንሓሉ፣ ሰረት ባህሉ ዓቅበሉ። ኣብነት ኩኖ፣ ኣነ ኤርትራዊ እየ በል። ኩራዕ ተሓጎስ። ኤርትራ ናትካ እያ። ናይቶም ሓሰውቲ መደናገርቲ ኣይኮነትን። ጓና ኣይትኹን። ባዶነት ኣይሰማዓካ። ዝተሰውኡላ ኣያታት ኣለዉኻ። እቶም ፈከርቲ፣ ደለይቲ ገንዘብን ሽመትን ኣይክነብሩን እዮም። ንስኻ ግን ኣለኻ፣ ክትነብር ኢኻ። ንዘለኣለም ሰረትካ ክዝንቶ እዩ። ወለዶኻ ኣይክጸንትን እዩ። ክቕጽል እዩ። ወደሓንኩም። ግዜ ምስ ኩነታት ኮይነንኦ ክልተ ጫፋት። ናብዝን እንተበለ ከምቲ ተበለ በቲ እንተኾለለ፣ ገለ ዕድመ ቆጽሩ ፍን ከይበለ፣ ገለ ብቀብሪ ንእስነቱ ዝወዓለ። ወለዶይ፣ ወለዶይ፣ ወለዶየ፣ ትኸይነኣሰ ዝሸምገለ። ወለዶይ፣ ወለዶይ፣ ወለዶየ።